ዘይመከተ፣ ሓደ የለን ዝተዓወተ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። እምበኣር ኣብዛ ቪድዮ እዚኣ ኣዝዩ ኣገዳሲ፣ ብፍላይ ድማ ንጉዕዞ ሓዳራት ኣብዚ ምዕቡል ዓለም፣ ኣብ ዓድና እውን ተመሳሳልነት ኣለዎ፣ ግን ብዝያዳ ኣብዚ ምዕቡል ዓለም ዝትንክፍ ኣርእስቲ እዩ። እዚ ኣርእስቲ እዚ ንመብዛሕትኡ ህይወት፣ ጉዕዞ ፍቕሪ ይኹን ጉዕዞ ሓዳር ናይ ሓበሻ ዝትንክፍ እዩ። እዚ ድማ ሰብኣይን ሰበይትን ደገ ክሰርሑ ከለዉ እውን ወይ ከዓ ብኸመይ ክነብሩ ይኽእሉ ካብ ክኢላታት ምኽሪ ክንሰምዕ ኢና። እዚ ኣተሓሳስባ እዚ ድማ ብዙሓት ደቂ ኣንስትዮ ቅሬታ ዘለወን እዩ። ኣብዚ ናተይ ቻነል እውን ብዙሕ ግዜ ኮሜንት ዝፅሕፍኦ እየን። ስለዚ ናትክን ሓሳባትን ርእይቶን ሰሚዐዮ ኣለኹ። ኣነ ጥራይ ዘይኮንኩ ግን ካልኦት ክኢላታት ከ እንታይ ይብሉ ክንሰምዕ ኢና። ልብና ከፊትና የእምሮና ከፊትና እንተሰሚዕናዮ ንኹልና ክምህረና፣ ፅቡቕ ህይወት ንክህልወና ድማ ክሕግዝ ዝኽእል ምዃኑ ምፍላጥን ምግንዛብን የድሊ። እምበኣር ነዛ ቪድዮ ላይክ ግበርዋ፣ ብፅሞና ስምዕዋ ክሳብ መወዳእታ። ደቂ ኣንስትዮን ደቂ ተባዕትዮን እየን ክመኽሩ። ነፍሲ ወከፍ ምኽሪ ድማ ናቱ ኣድቫንተጅስ ዘለዎ እዩ። ግዜ ከይወሰድኩ ናብታ ቀዳመይቲ ምኽሪ ክንኣቱ። Nowadays, want the hybrid woman where she works also, but has some traditional values. But if you want a woman like that, you also have to be a hybrid man. That's what I'm talking about. You Not necessarily. You have to be, well, because that woman is working, right? She's working and she's making her money, whatever the case. She can't take care of the traditional values of the women. So ኣብዚ እዋን እዚ ብዙሓት ደቂ ተባዕትዮ ይብል ኣሎ፣ ኣብ ገዛ ጥራይ ትሰርሓሎም ዘይኮነት ወይ ካብ ገዛ ትውዕል ጥራይ ዘይኮነት፣ ንሶም ክጥውርዋ ማለት እዩ፣ ደገ ወፂኣ ክትሰርሕ እሞ ክትሕግዞም ትደሊ፣ ክትሕግዞምን ከተበርክተሎምን ኣብቲ ሓዳር ከምኡ ዓይነት ጓል እዮም ዝደልዩ። ስለዚ ክእለት ዘለዋ፣ ትምህርቲ ዘለዋ፣ ሞያ ዘለዋ፣ ደገ ወፂኣ ሰሪሓ እንጌራ ሒዛ ትኣቱ ይደልዩ ይብል ኣሎ። ፅቡቕ እውን እዩ፣ ሕማቕ ኣይኮነን። ተደጋጊፍካ እንተኸድካ ፅቡቕ ኢንካም ዘለዎ ሓዳር ክኸውን ይኽእል እዩ። እቲ ፀገም ግን ደገ ወፂኣ ሰሪሓ ትመፅእ እንተላ ንሳ እውን ሓገዝ ኣብ ገዛ ከም ዘድልያ ምግንዛብ የድሊ። እዚ ከዓ ኮመን ሰንስ እዩ። ከማኻ ክትጎይ ክትሰርሕን ትውዕል እንተላ ኣብ ገዛ ድማ ሓገዝ ከድልያ እዩ። ንሳ ደገ ወፂኣ ነቲ ሓዳር ተበርክት ተላ፣ ንስኻ ድማ ኣብ ገዛ ግደ ኣለካ ክትሕግዝ። Men of old take care of the house, take care of the cleaning and all of that, and the cooking. She can't do it because she works too. So the hybrid man, you take on some of that responsibility too. I come in first. I know how to cook. I've been doing it for all this time. I'll cook the meal. I'll clean because she gets in late because she works. And one hand washes the other, and we work as a team in order to get the things done in the house. So እንታይ ማለት እዩ? እንድሕር ደገ ወፂኣ ኣብቲ ሓዳር ተበርክት ኣላ፣ ኣበርክቶ ኣብቲ ሓዳር እንተሎ፣ ንስኻ ድማ ኣብ ገዛ ምሳታኻ ኩሉ እቲ ስራሕ ገዛ ናብኣ ኣይትግደፎ። ተሓጋጊዝካ እንተኾንካ፣ ከም ቲም ኮይንካ እንተሰሪሕካ እዩ ክሰርሕ ዝኽእል ዝብል ሓሳብ ሂበና ኣሎ። ናብ ደቂ ኣንስትዮ ኸ ክንሰምዕ ኢና። እንታይ ርእይቶ ኣለወን ደቂ ኣንስትዮ ኸ? Go 50%. What do you mean? Because the man, they want that 100% respect, but you're doing 50-50. You can't get 100% respect or that title of, you know, the man of the household when your woman is doing 50%. What are you providing? Nothing. So when people talk about So እንታይ ትብል ኣላ? እንድሕሪ ከም ሰብኣይ ኣቦ ናይዚ ገዛ ወይ ከዓ ሰብኣይ ርእሲ ገዛ እዩ ዝብል መዓርግ ትደሊ እንድሕሪ ኮይንካ፣ 50-50 ኣበርክቶ ኣብቲ ሓዳር ካብ ሰበይትኻ ክትፅበ የብልካን ትብል ኣላ። ኣዝዩ በዳሂ ዘረባ እዩ እዚ። እንታይ ማለታ እዩ? እንድሕሪ 50% ናይቲ ቢል እታ ሰበይቲ ትዓፅዎ እንተላ፣ ኣቦ ናይ ገዛ ወይ ከዓ ንስኻ ርእሲ እቲ ገዛ ዝብል ቃላት ከዓ ክትወስዶ የብልካን። ምክንያቱ ንሳ እውን ማዕሬኻ ተበርክት ኣላ። በንጻሩ ማዕሬኻ ዘይኮነት ኣብቲ ወፃኢታት ማዕሬኻ ትሽፍን ኣላ። ኣብ ገዛ ግን ሙሉእ እቲ ስራሕ ናብኣ ትገድፈላ እንተለኻ፣ ንስኻ 50 ጥራይ ተበርክት፣ ንሳ ግን 150 እያ ተበርክት ዘላ። ስለዚ እዚ ማዕረ እውን ኣይኮነን ተሳትፎ ናይቲ ሓዳር ናይቲ ጉዕዞ ፍቕሪ ትብል ኣላ። 50%, they talk about, oh, 50% of the bills. They're not talking about the children. Are you gonna go 50-50 with me taking care of the children, changing diapers, cooking dinner? So I have to be 100% over here and then 50% on the bills. That's like 150 and you only have 50%. So I am going over you. And no, that's not fair. So no, women should not pay 50% of the bills because we do so much other stuff. So እንድሕሪ እታ ሰበይትኻ 50-50 ክትከፍል ኣለዋ ኣብቲ ሓዳር ትብላ እንተለኻ፣ ክልተ ምርጫ ኣሎ። ሓደ ንስኻ እውን ኣብቲ ናይ ገዛ ማዕርያ ንቆልዓ ይኹን ንገዛ ንኩሉ ንፅሬት ይኹን ንምኽሻን 50% ክትሳተፍ ክትክእል ኣለካ። እዚ እንድሕር ሰሪሑልካ 50 ካብ 50 ክልቴኻ ተማቒልካ ክትከይድ ትኽእል። እቲ ቀንዲ ኣገዳሲ እዚ ክትገብር ዘይትኽእል ተኮይንካ ግን 50-50 ክኸውን ኣለዎ ምባል ጌጋ እዩ። ምክንያቱ ንሳ ኣብ ደገ ካብ ኣታዊታት 50 ትኸፍል ተላ፣ ንስኻ ግን ኣታዊ ጥራይ ከፊልካ እንድሕር ዘይተበርክት ኣለኻ፣ ንሳ ልዕሌኻ ተበርክት ኣላ ይብላ ኣሎ። እዚኣ ኔክስት ትመፅእ ከዓ ኤክስትሪምሊ ኢምፖርታንት። እዚ ዓይነት ኣተሓሳስባ ስለምንታይ እያ ከምዚ ክኸውን ክኢሉ፣ እንታይ ከ ሳዕቤን ክቐርብ ይኽእል ክንርኢ ኢና። ናባ ክወስደኩም። ነዚ ቪድዮ ትርእዩ ዘለኹም ጽምኢ ናይ ፍልጠትን ዕቤትን ከም ዘለኩም ይርዳኣኒ ኣሎ። እምበኣር ስቴፕ ባይ ስቴፕ ናብቲ ትደልይዎ ዕቤት ከብጽሓኩም ዝኽእል ፕሮግራም ከም ዘለና ትፈልጡ ዶ? ኣብ ቁጠባኹም ዕቤት ንኽትገብሩ ምሂሩ ናብ ስጉምቲ ክወስደኩም ዝኽእል ትምህርቲ ናይ ስቶክ ማርኬት ኣለና። ከምኡ እውን ነዚ ናይ ሎሚ ቴክኖሎጂ ተጠቒምኩም ክእለት ናይ ኮምፒውተርኩም ድዩ፣ ከምኡ እውን ክእለታት ናይ ቪድዮ ኤዲቲንግ ንኽተመሓይሹ ክሕግዘኩም ዝኽእል ብክኢላታት ዝተቐረበ ቀሊል ንኽትመሃሮን ንኽትጥቀመሉን ክሕግዝ ዝኽእል ኮርስ እውን ኣለና። ኦንላይን ቢዝነስ ክትጅምሩ ተደሊኹም እውን ምሂሩ ናብቲ ቢዝነስ ከብጽሓኩም ዝኽእል ፕሮግራም ከም ዘለና ክሕብረኩም ይደሊ። እምበኣር ሓበሬታ ዘድልየኩም ካብ ዌብሳይትና ወሲድኩም ናብቲ ትደልይዎ መንገዲ ክትከዱ ስጉምቲ ወሲድኩም ክትብገሱ ብትሕትና ይሓተኩም። Thank you very much. They're working hard all day. The woman is also working hard all day. Guess what happens when you finally get home? You don't have the energy to connect. You don't have the bandwidth to connect. You're So ሰብኣይ ደገ ምሉእ መዓልቲ ክሰርሕ ይውዕል፣ ደኺሙ ይመጽእ። ከምኡ እውን እታ ሰበይቲ ደገ ወፂኣ ክሰርሕ ውዒላ ደኺማ ትመጽእ። ስለዚ ክልቴኻ ኤነርጂ ናትካ ተወዲኡ፣ ከምዚ ቴሌፎን ባተሪ ወዲኣ ዝመፀት ኮይንካ ትመጽእ ኣለኻ። ኣብ ገዛ ጽቡቕ ፍቕሪ፣ ጽቡቕ ህይወት፣ ጽቡቕ ሰሓቕን ካልእን ክህሉ ከዓ ኤነርጂ የድልየካ። ወናም ኣፍቃሪ ክትከውን ወይ ከዓ ፓሽኔት ላቨር ክትከውን እቲ ፓሽን ኤነርጂ የድልዮ። ወናም ደራፋይ ክንብል ከለና ወኒ ካብ ሓይሊ እዩ ዝመፅእ። ብሓይሊ ክደርፍ ዝኽእል ሓይሊ ዘለዎ ተኮይኑ ወናም ዝኸውን። ስለዚ እቲ ኤነርጂ ናትካ ድሬይንድ ወይ ከዓ ደኺሙ ስለ ዝመፅእ ኣብ ገዛ ብመንፅሩ ድማ ድኹም ዝኾነ ኣበርክቶ ኣለወካ። So እንታይ ክብለና እዩ? Can't be passion without energy. Energy is the source of passion. The reason why this is happening is because you're putting the outside world ahead of this. Do you know what fixes that? So እዚ ከዓ ክልቴኻ ኣብ ደገ እቲ ናይ ደገ ሓይሊ፣ እቲ ናይ ስራሕ ዓለም እቲ ዝበለፀ ኤነርጂ ናትካን ሓይልኻን ስለ ዝወስዶ ዘሎ፣ እቲ ድኹም ክፋል ናይቲ ህይወትካ ወይ ድኹም ክፋል ደኺምካ ከለካ ትመፅኦ እዩ ነቲ ሓዳር ክኣልዮ፣ ነቲ መዕበያ ቆልዑ ክኣልዮ ንመርፆ ዘለና። ስለዚ ኤነርጂ ዘይብልካ ህይወት ክትቅፅል ከለካ ፀገም እዩ። እዚ እንታይ መፍትሒ ክኸውን ይኽእል? ሓሳባቱ ክንሰምዕ ኢና። Do you know what fixes that? Financial freedom. Financial freedom gives you the capacity to come out and live life on your terms, but you can't have financial freedom until you first have እንታይ ይብለና ኣሎ? መፍትሒ ናይዚ ክኸውን ዝኽእል ድማ ቁጠባዊ ሓርነት እዩ። እዚ ድማ ቁጠባዊ ሓርነት ብካልእ ኣዘራርባ ንህይወት ነቲ ሓዳርካ ንዓኻ ብዝጥዕመካ ንዓኻ ብዘዋፅኣካ መንገዲ ንኽትከይድ ዕድል ስለ ዝበካ እዩ ይብለና ኣሎ። እዚ ማለት ከዓ ሓራ እንድሕር ኮይንካ ሓዴኻ ድዩ ክሰርሕ፣ መዓስ ኢኻ ክሰርሕ፣ እቲ ሓርነት ዝበሃል ንዑ እዩ ዝበካ። መዓስ ትሰርሕ፣ መዓስ ትዘናጋዕ፣ መዓስ ትፃወት፣ መዓስ ትበልዕ ባዕልኻ ንኽትውስን ይሕግዘካ። እዚ ከዓ ካበይ ይብገስ ክንሰምዖ። Inner freedom. Inner freedom means I no longer need, want, or desire the things that I used to need, want, or desire. Instead of spending my money, I'm going to invest it over here and I'm going to build something beautiful that will allow me when I want to walk away. We designed our life that way. And all I'm telling you is you have the power to design your life as the same way as well. እሺ፣ እንታይ ይብለና ኣሎ? እዚ ኸ ብኸመይ ክብፃሕ ይኽእል? ኣክንዲ እቲ ኩሉ ዘድልየና ንብህጎን ነገር ገንዘብና ናብኡ ንብትኖ፣ ክቡር ነገር ጌርና ነቲ ህይወት ነቲ ክንዕቅብ ከም በራዩ ንሰርሕ፣ ልዕሊ ዓቕምና ንብረትን ገዛውትን ገዚእና ከም ባርያ ክንሰርሕ ንግደድ። ነቲ ድሌታትና ሕፅር ኣቢልና ዘድልየና መሰረታዊ ዘድልየና ሒዝና ተረዳዲና እቲ ዘድልየና ገንዘብ ናብኡ ጥራይ ሰዲድና እቲ ካልእ ኢንቨስት ጌርና እዚ ገንዘብ እዚ እናዓበየ ምስ ከደ ነቲ ህይወትና ስፍሕ ዝበለ ብሉፅ ምርጫታት ናይ ህይወትና ንክንገብር ዕድል ከውህበና ይኽእል ይብል ኣሎ። This is very, very important. ኣክንዲ ገንዘብካ መዓት ንብረትን ወፃኢታትን ኣውፂእኻ ነዚ ህይወት ፈጢርካዮ ዘለኻ ንክትዕቅብ ከም ባርያ ወይ ከም እንስሳ ክሰርሕ 16 ሰዓት ገለ ክሰርሕ እሞ ኻ ከይተረኣኻ ክትቅኒ እሞ ደቅኻ ኣብ ደይ ኬር ክውዕሉ እንድሕር ኮይኖም ተፍቅድ ኣለኻ። እዚ ጌጋ እዩ። ቆልዑ ኣብ እንታይ ሽሙ ክውዕሉ የብሎምን ይብል ኣለኹን። ግን ክልቴኻ 10 ሰዓት ትሰርሕ እንተለኻ እቲ ንቆልዓ መትሓዚ ትኸፍሎ ዘለኻ ገንዘብ መዓት እዩ። ደገ ትበልዖ ዘለኻ መዓት እዩ። ነቲ ካልእ ነገር ክተውፅኦ ዘለኻ እቲ ገንዘብ ኣብ መወዳእታ ብኣኻ ገይሩ ይሓልፍ እዩ ዘሎ እምበር ኣብቲ ሓዳር ኣይኮነን ዝተርፍ ዘሎ። እዚ ድማ ነቲ ገዛ ኩሉ ግዜ ሓጎስ ዘይብሉ፣ ርጉእነት ዘይብሉ፣ ፅቡቕ ማሙቕ ከም ዘይከውን ይገብሮ። ነዚ ኣስተውዒልካ ምኻድ ድማ ካብ መጠን ንላዕሊ ኣገዳሲ ይብለና ኣሎ። እምበኣር ብኸመይ ኢና ክንነብር ዘለና ኣብዚ ከቢድ ህይወት? ክልቴኻ እናሰራሕካ ትነብረሉ ዘለኻ እንታይ ምኽሪ ክንረክብ ንኽእል? ሕጂ ካብ ሓደ ኣዝዩ ኣገዳሲ ሰብ ንሰምዕ። So ንስማዓዮ ንክሪስ ሮክ። People say, "Oh, relationships are tough." No, they're not. They're only tough when one person's working on it. Two people can move a couch real easy. ሓዳርን ፍቕርን ኣዝዩ ከቢድ እዩ ዝብል ሰብ ብዙሕ ይሰምዕ ኢልዎም። ኖ፣ ጌጋ። ሓዳር ከቢድ ዝኸውን ወይ ፍቕሪ ከቢድ ዝኸውን ሓደ ሰብ ጥራይ ተሰኪሞ ወይ ሓደ ሰብ ጥራይ ይሰርሓሉ እንተሎ እዩ ይብለና ኣሎ። Very, very, very right። ሓቂ እዩ እዚ። ሓደ ሰብ ጥራይ ተሰሪሑሉ እዩ ከቢድ። ክልቴኻ ከም ኣብነት፣ ንኣብነት ሓደ ሳሎን ክትስሕብ ከለኻ በይንኻ ክትስሕቦ ሕቆኻ ክጎዳእካ ይኽእል እዩ። ክልቴኻ እንተኾይንካ እውን ከይተረዳእካ ክትስሕቦ ትኽእል ይብለና ኣሎ። ስለዚ ክልቴኻ ክትሰርሓሉ ኣለካ። ኣዝዩ ኣገዳሲ ምኽሪ ክበና ሕጂ ንስማዓዮ። ላይክ ግበርዋ እዛ ቪድዮ ፕሊዝ ናብ ካልኦት ንክትባፃሕ። One person can't move it at all. If you're in a relationship, let me try to help you right now. Rule one, stop competing. Her success is your success, and your success is her success. ቀዳመይቲ ሕጊ ህይወትና፣ ጉዕዞ ሓዳርና ንኸነስተኻኽል ውድድር ግደፍዎ። ተወዳደርቲ ኣይኮንኩምን። ሰብኣይን ሰበይትን ወይ ከዓ ኣፍቀርቲ ክልቴኹም ውድድር ኣይኮነን እቲ ህይወትኩም። እንታይ ማለት እዩ? ናታ ዓወት ናትካ ዓወት እዩ፣ ናቱ ዓወት ናትካ ዓወት እዩ። ሓደ ቲም ኢኹም ተመላሊእኩም ትኸድዎ ደኣ እምበር ተወዳዲርኩም ትነብርዎ ቃልሲ ኣይኮነን እዚ። ሓደ። ስለዚ ሓደ። Number two, there is no equality in a relationship. It's like, "We equals." No, you're not. You're both there to serve. You are in the service industry, okay? You're in a band. And when you're in a ሰንታ ይብለና ኣሎ። ቁፅሪ ክልተ ድማ very important። ኣብ ሓዳር ማዕርነት ዝበሃል የለን። ኦ፣ እንታይ ደኣ ክትብሉ ኢኹም? ኖ፣ ክልቴኻ ኣብቲ ሓዳር ከተገልግል ኢኻ መፂኻ ዘለኻ። ብኻልእ ኣዘራርባ ክልቴኻ ተገልግለሉ እምበር ናይ ፍትሒ ቃልሲ ወይ ከዓ ናይ ማዕርነት ቃልሲ ኣይኮነን ሓዳር። ኣነ ከምዚ ገይረ እሱ ከምዚ ክገብር ኣሎ ዘይኮነስ ክልቴኻ 100 ካብ 100 ከተገልግል ንክትሰርሕ ክትብገስ ኣለካ ይብለና ኣሎ። ኣዝዩ ኣገዳሲ ምኽሪ እዚ። Next. You're in a band. And when you're in a band, you have roles that you play in the band. Sometimes you sing lead, and sometimes you're on tambourine. And if you're on tambourine, play it right. Play it with a fucking smile. እታ ምኽሪ እንታይ እያ? ሓዳር ማለት ልክዕ ከም ሓደ ባንድ እዩ። ሓደ ሓደ ግዜ ፒያኖ ክትፃወት ትኽእል፣ ክትደርፍ ትኽእል፣ ወይ ድማ ስራሕካ ምጥቃዕ ክኸውን ይኽእል። ስለዚ ነፍሲ ወከፍ ድማ ነታ ባንዲ ኩሉ ነገር ብሓደ እቲ ኢንስትሩመንት ብሓደ ሰሪሑ እዩ ዘፀብቖ። ስለዚ ስራሕካ ዋላ እታ ዝነኣሰት ምጥቃዕ እንድሕር ኮይና ፅቡቅ ጌርካ ስርሓያ ይብለና ኣሎ። ኩሉ ኣብቲ ሓዳር ከተገልግል መፂኻ ኣለኻ። ከም ባንዲ ወሲድካ፣ ከም ቲም ወሲድካ፣ እቲ ባንዲ ሓደ ቲም እንድዩ። ነፍሲ ወከፍ ድማ ናቱ ኣበርክቶ ኣለዎ። እቲ ሓደ ካብቲ ሓደ ይበልፅ ድማ ክበሃል የብሉን። Because nobody wants to see a mad tambourine player. So at the end of the day ተወዳደርቲ ዘይኮናስ ተመላላእትን ሓደ ቲምን ኢና ይብለና ኣሎ። ናይ መወዳእታ ናይዘን ደቂ ኣንስትዮ ምኽሪ ክንሰምዕ ኢና። I am very, very sure እዛ ምኽሪ እዚኣ ካብ መጠን ንላዕሊ ክትሕግዘና ትኽእል እያ። ምኽንያቱ ኣብዚ ምዕራባዊ ዓለም ተጎስዩ ዝኸይድ ዘሎ ኣተሓሳስባ ስለ ዝኾነ። An independent woman. I do not care. Like, I make my own money, I have my own goals, but that doesn't mean I'm independent. Like, I need my man. I need to be, like, feminine in my relationship. So, independent woman ዝበሃል ዘረባ ኣሎ። I am independent, I don't need a man. ኣነ ናፃ ዝኾንኩ ሰብ እየ፣ ሰብኣይ ኣየድልየንን እዩ፣ ሰብኣይ ንምንታይ የድልየኒ ዝብል ኣተሓሳስባ ነዚ ምዕራባዊ ዓለም ዓቢ ቫይረስ እዩ ኮይንዎ ዘሎ። እዚኣ እንታይ ትብል ኣላ? ኣነ ሰሪሐ ዝኣቱ ኣታዊ ዘለኒ እየ፣ ግን ናፃ ወይ ከዓ ኢንዲፐንደንት ሰበይቲ ግን ኣይኮንኩን። ስለምንታይ? ኢንዲፐንደንት እየ እንድሕር ኢልካ ዝኾነ ሰብ ኣየድልየካን እዩ። ስለዚ ሰብኣይ እውን ኣየድልየካን እዩ ማለት እዩ። እዚኣ ግን ኣነ ዲፐንደንት እየ፣ ኣነ ኣብቲ ሓዳረይ ሰብኣይ የድልየኒ እዩ፣ ዋላ ኣታዊ ይሃልወኒ ዋላ ስራሕ ይሃልወኒ፣ ኣብታ ሓዳረይ ሰበይቲ ክኸውን ናይ ሰብኣይ ደገፍ ድማ የድልየኒ ትብል ኣላ። ክንቅፅላ ኢና። Leave me out of that feminist, I am independent. I am not. You know, my husband comes, he eats, I pick up his plate when he's done eating. That's something people are so surprised to know. He does not pick up his own plate. For, like, some of my American friends who see it, they're a little taken aback. Like, can't he pick up his own plate? እንታይ ትብል ኣላ እዚኣ ኸ? ኣነ ንሰብኣየይ ምግልጋል የኹርዓኒ እምበር ደሕፍረኒ ኣይኮነን። ሰብኣየይ ዝበልዓሉ ብያቲ ምልዓል ጽቡቕ ዝስምዓኒ፣ ክብሪ ዝስምዓኒ እዩ። ካልኦት መሓዙተይ ኣሜሪካውያን ንሰብኣየይ ዝበልዓሉ ብያቲ ከልዕል ከለኹ ሕማቕ ይስምዐን፣ ባዕሉ ከማን ከልዕሎ ኣይክእልን ይብሉ። ከልዕሎ ይኽእል እዩ። እቲ ሕቶ ግን ንሳ ኣኽቢራ ስለ ትገብረሉ ዘላ፣ ኦኬ፣ ብያትና ኣልዕላልና ወይ ገለ ንማለት ኣይኮነን። ሓሳበን እየን ዝገልጻ ዘለዋ። ስለምንታይ ከምኡ ኢለን ኢልካ ክትጸልአን የብልካን። እዚኣን ሰባት እዚኣተን፣ I think፣ ናይ ምዕራብ፣ ከምዚ ናይ ዓረብ ባህሊ ዘለወን እየን። So፣ እቲ ብጀካ እዚ ኣብ ባህልና ዘሎ እውን እዩ። ስለዚ እታ ሰበይቲ ንሰብኣያ እንተኽበረቶስ እንታይ ጸገም ኣሎ? ኣብ ሬስቶራንት ከይድካ ነቲ ወሃቢ ስራሕካ እኮ ኩሉ ዝግባእ ክብሪ ትህቦ ኢኻ። ንሰብኣይካ ተኽበርካዮ፣ ሰብኣይ ድማ ንሰበይቱ ተኽበረ፣ እንታይ ጸገም ኣለዎ? ንኣሽሓት ዓመታት ከምኡ ኢሎም ተኸባቢሮምን ተመላሊኦም ይነብሩ ነይሮም። See it, they're a little taken aback. Like, can't he pick up his own plate? I think the American notion of relationships is like equality. I do push women empowerment, but I'm like, I am not alone. My husband covers this whole situation. You know what I'm saying? At the end of the day, he covers me. And so if someone breaks in my house in the middle of the night, it's not me. So, ሰብኣየይ እውን እቲ ካልእ ኣነ ዘይጥምቶ ነገራት ይገብረለይ እዩ። ንኣብነት ኣብ ገዛይ ሰራቒ እንተኣትዩ ወይ ከዓ ሕማቕ እንተጋጢሙ ሰብኣየይ ከም ዝከላኸለለይ ይተኣማመን እየ ትብል ኣላ። So እዚ ናይ ኣሜሪካ ወይ እዚ ናይ ምዕቡል ዓለም ኣተሓሳስባ ማዕርነት ኣብ ሓዳር ገለ ማዕርነት ወይ ከዓ ምክብባር ክህሉ የብሉን ይብል ኣለኹ። ኣነ ኣብ ገዛይ ነታ ሰበይተይ ልክዕ ኩሉ ዝግባኣ ክብሪ ክገብረላ ይደሊ። እዚ ምስትውዓል የድልዮ። ከምዚ ናትካ ሰራሕተኛ ክትከውን ወይ ናትካ ኣገልጋሊት ክትከውን ኣይኮነን ትዕልም። ኩሉ ዘድልያ መሰረታዊ ዝከኣለካ እቲ ሓዳር ክማሙቕ፣ እቲ ሓዳር ክጽብቐሉ ዘበለ በቲ ናትካ ሲስተም ከም ናትና ኩኑ ወይ ከም ዝኾኑ ይብል ኣለኹን። እታ ሓዳር ግን ንክልቴኻ ትጠቅም፣ ነቲ ገዛኻ ትጠቅም ከም ምዃና መጠን ክልቴኻ ተመላሊእካ ናተይ ላይፍ ስታይል ወይ ናይ ህይወተይ ላይፍ ስታይል እዚ እዩ ከም ዝኾነ ኣይብልን ኣነ። ኣነ ብምሉእ እቲ ናይ ገዛይ ባዕለይ ክሽፍኖ እየ ዝደሊ። ሰበይተይ ድማ ኣብቲ ገዛ ክፋል ናተይ ነቲ መዕበያ ናይቲ ገዛ ክትሕልወለይን ክትዕቅበለይን፣ ፍቕሪ ክትልግሰልና ነቲ ገዛ ብርሃን ክትኮኖን ድማ ይደሊ ኣነ ማለት እዩ። ካልእ ሰብ ግን ካልእ ምርጫታት ክህልዎ ይኽእል እዩ። እቲ ሕቶ ግን ክልቴኻ ተረዳዲእካ ትኸደሉ መንገዲ፣ ተኸባቢርካ ትኸደሉ፣ እቲ ሓደ ዝውፅዓሉ፣ እቲ ሓደ ልዕሊ ዓቐን ዘበርክተሉ፣ እቲ ሓደ ድማ ዝፃወተሉ፣ ዝላገፀሉ፣ ትርፊ ግዜኡ ጥራይ ዝጥቀመሉ ክኸውን ኣይግባእን ኢና ንብል ዘለና። So እዘን ምኽርታት እዚኣተን ብዙሕ ምሂረናኹም ክኾና ተስፋ ይገብር። ብርግፅ ክምህራኹም እየን። ተፈቲኹም ላይክ ግበርዋ። ናትኩም ርእይቶ ኣብዚ ኣርእስቲ እዚ ብዛዕባ እዚ ክትፈልጡ ትደልዩ ተኮይንኩም ናትኩም ሓሳባት፣ ናትኩም ተመክሮ ኣብ ኮሜንት ክፅበየኩም እየ እናበልኩ ኣብዚ ክዛዝም እየ። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ፀፅቡቑ። ቻው። ኣብዚ ዘበን እዚ ዕዉት ንኽትከውን ሰለስተ ኣገደስቲ ነጥብታት የድልዩና። መጀመርያ፣ ሰሪሕካ ገንዘብ ምምጻእ ጥራይ ዘይኮነስ፣ ነቲ ዘምጻእናዮ ገንዘብ ብኣገባብ ሒዝና ብኣገባብ ከነወፍሮ ክንክእል ኣለና። እዚ ድማ ስቶክ ማርኬት ከም ቀዳማይ ምርጫ እዩ ዝመጽእ። ምኽንያቱ ብውሑድ ገንዘብ ናብ ዝለዓለ ዕቤት ክንከይድ ስለ ንኽእል፣ ብውሑስ መንገዲ ፈሊጥና ኣለሊና እንተኸይድና ነዚ ዝሕግዝ ፕሮግራም እውን ኣለና። እቲ ካልኣይ፣ ኣክንዲ ነቲ ደሞዝካ ክትዕቢ ተወሳኺ ስራሕ ትገብር፣ ተወሳኺ ክእለታት ንኽትሃንጽ ክትብገስ ኣለካ። ምኽንያቱ ክእለታትካ እንተዓብዩ ኣታዊታትካ ክዓቢ ስለ ዝኽእል። ስለዚ ኣብ ትርፊ ግዜና ክንመሃርን ክንዓብን ክንክእል ኣለና፣ ኣብቲ ንኸዶ ጉዕዞ ክሕግዙና ዝኽእሉ። እቲ ሳልሳይ ድማ ሓድሽ ምንጪ እቶት ክኾነና ዝኽእል ቢዝነስ ክንሃንጽ ኣለና። እዚ ድማ በቲ ዝተምሃርናዮ ክእለት ክኸውን ይኽእል፣ በቲ ኣብ ሆቢ ናትና ዝተመርኮሰ ክኸውን ይኽእል። ነዚ ንኽንገብር ክሕግዝ ዝኽእል ብዙሕ ፕሮግራማት ኣብ ድራር ህይወት ቀሪብናልኩም ኣለና። ምስ ኩነታት ናይ ህይወትኩም ብዝሰማማዕ ከድልየኩም ዝኽእል ኮርስ ወሲድኩም ናብ ዕቤት ንኽትብገሱ ድማ ብትሕትና ይጽውዓኩም። Thank you.